ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሰሉስ 23 ነሓሰ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ፣ ብቐንዲ ነጥብታቱ ድማ ፍልም። ኣብ ንኡስ ዞባታት ኣቑርደትን ላዕላይ ጋሽን ዝራእቲ ኣብ ጽቡቕ ደረጃ ከም ዝርከብ ተገሊጹ። ኣብ ከተማ ዓሰብ ንመንእሰያትን ተምሃሮን ሰራሕተኛታትን ሞያዊ ስልጠናታት ይወሃብ ኣሎ። ኣብ ንኡስ ዞባ ሻምብቆ ህቦብላ ብዘስዓቦ ዕንወት ተቋሪጹ ዝጸንሐ ኣገልግሎት ኤሌክትሪክ ጽገና ተገይሩሉ። ኣሜሪካ ንትግባረ ኒኩለሳዊ ስምምዕ መሊሳ ተደናጉዮ ከም ዘላ መንግስቲ ኢራን ወቒሱ። ላዕለዋይ ልኡኽ ኢራን ናብ ሰለስተ ሃገራት ኣፍሪቃ ዑደት የካይድ ኣሎ። ኣብ ፓኪስታን ብሓደጋታት ዕልቕልቕን ምህማም መሬትን ልዕሊ 780 ሰባት ከም ዝሞቱ ተገሊጹ። ካብ ወርሒ ሓምለ ጀሚሩ ኣብ ዝሰፍሐ ከባቢታት ዞባ ጋሽ ባርካ ዝርግሐን ዓቐንን ዘለዎ ዝናብ ይወቅዕ ብምህላዉ፣ ንጥፈታት ክረምታዊ ሕርሻ ብግቡእ ከም እተሰላሰለን ዘራእቲ ኣብ ጽቡቕ ደረጃ ከም ዝበጽሐን ተሓቢሩ። ክኢላ ልምዓት ዘራእቲ ኣብ ንኡስ ዞባ ኣቑርደት ኣቶ ዘርእሰናይ ተስፋይ ኣብ ዝሃቦ ሓበሬታ፣ ዝናብ ጽቡቕ ይቕጽል ብምህላው ኣብቲ ንኡስ ዞባ ኣብ ኣስታት 5000 ሄክታር ዝተዘርአ ኣእካል ኣብ ደረጃ ምጉሳይ ከም ዝበጽሐ ገሊጹ። ኣቶ ዘርእሰናይ ኣስዒቡ፣ ኣብ ነቑጣ ኣቑርደት ክሳብ መፋርቕ ወርሒ ነሓሰ ጥራይ 203 ሚሊሜተር፣ ኣብ ነቑጣ ዓደርደ ድማ 211 ሚሊሜተር ዝዓቐኑ ዝናብ ምምዝጋቡ ምልክት ትስፉው ክራማት ከም ዝኾነ ኣረዲኡ። ኣብ ንኡስ ዞባ ላዕላይ ጋሽ ክሕረስ ካብ ዝተወጠነ 35,000 ሄክታር፣ እቲ 34,000 ሄክታር ማለት ልዕሊ 97 ሚእታዊት ከም እተሓርሰ ዝሓበረ ኣመሓዳሪ ናይቲ ንኡስ ዞባ ኣቶ ግደ እስቲፋኖስ ብወገኑ፣ ዝናብ ከምቲ ዝጀመሮ ይቕጽል ስለ ዘሎ፣ ኩነታት ዘራእቲ ኣብ ጽቡቕ ደረጃ ከም ዝርከብ ኣብሪሁ። ኣብቲ ንኡስ ዞባ ኣብ ወርሒ ሓምለ ጥራይ ኣብ መዐቀኒ ነቑጣታት ገረንፊት፣ ማይ ሽግሊ፣ ኣንቶረ፣ ኣውጋሮ፣ ዓዲ በርበረ፣ ተኾምቢያን ሽላሎን ብጠቕላላ ኣስታት 877 ሚሊሜተር ዝዓቐኑ ዝናብ ከም እተመዝገበ ወኪል ኤሪና ሓቢሩ። ሓረስቶት ብወገኖም ዘራእቶም ሳላ ህጡር ክራማት ኣብ ደረጃ ጻህያይን ጉስያን ከም ዝበጽሐ ጠቒሶም፣ ዝናብ ከምዚ ዘሎ እንተቐጺሉ ትስፉዋት ምዃኖም ከኣ ሓቢሮም። ንመናበዪ ስድራ ስዉኣት ምስሳን ማዕከን ሕድሪ ሰማእታትን ሃገራዊ ማሕበር ሓርበኛታት ስንኩላን ኲናት ኤርትራን ገንዘባዊ ሓገዝ ተበርኪቱ። ካብ ሚኒስትሪ ዕዮን ማሕበራዊ ድሕነትን ማእከላይ ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኲናትን ዝበጽሓና ሓበሬታ ብመልክዕ ጸብጻብ ተዳልዩ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ንመናበዪ ስድራ ስዉኣትን ምስሳን ማዕከን ሕድሪ ሰማእታትን ከምኡውን ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣስታት 14,000 ዩሮ፣ 3,660 ዶላር ኣሜሪካን 36,000 ናቕፋን ሓገዝ ኣበርኪቶም። ብመሰረት ካብ ሚኒስትሪ ዕዮን ማሕበራዊ ድሕነትን ዝበጽሓና ሓበሬታ፣ 26 ዜጋታት ነበርቲ ሆላንድ፣ 14 ስድራ ስዉኣት ንምንባይ 5,220 ዩሮን 700 ዶላርን፣ ማሕበር ሰማእታት 20 ሰነ ኣሻፍሁንበርግ ጀርመን፣ ኣርባዕተ ስድራ ስዉኣት ንምንባይ 2,800 ዩሮ፣ ኣብ ማላዊ ዝነብር ዜጋ ክልተ ስድራ ስዉኣት ንምንባይ 1,500 ዶላር፣ ኣባላት ሃማደአን ማሕበረሰብ ጊሰንን ጀርመን ክልተ ስድራ ስዉኣት ንምንባይ 1,420 ዩሮ፣ ከምኡውን ጉጅለ ባህሊ ሓንዳይ ጊሰን ጀርመን ክልተ ስድራ ስዉኣት ንምንባይ 1,420 ዩሮ ወፍዮም። ብዘይካዚ ኣብ ኣስመራ ዝነብር ስሙ ክጥቀስ ዘይደለየ ዜጋ ሰለስተ ስድራ ስዉኣት ንምንባይ 36,000 ናቕፋ፣ ሓደ ዜጋ ካብ ኣሜሪካ 360 ዶላር፣ ሓደ ዜጋ ካብ ስዊዘርላንድ ድማ 300 ዩሮ ኣቐዲሞም ንዝናብይወን ዝነበሩ ክልተ ስድራ ስዉኣት ተወሳኺ ሓገዝ ገይሮም። እዚ ከምዚ ኢሉ እንከሎ፣ ማሕበረኮም ኤርትራውያን ኣብ ካንሳስ ኣሜሪካ 1,100 ዶላር፣ ከምኡውን ኦርቶዶክሳዊት ቤተ ክርስቲያን ልደታ ማርያም ማንሃይምን ከባቢኣን ጀርመን 300 ዩሮ ንማዕከን ሕድሪ ሰማእታት ኣበርኪቶም። ብኻልእ ወገን፣ ግዱሳት ኤርትራውያን ደቂ ኣንስትዮ ነበርቲ ከተማ ፊረንሃይም ጀርመን ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ 2,000 1500 ዩሮ ከም ዘወፈዩ ካብ ማእከላይ ቤት ጽሕፈት ማሕበር ዝበጽሐና ሓበሬታ ኣፍሊጡ። ኣብ ከተማ ዓሰብ ንመንእሰያት ተምሃሮን ሰራሕተኛታትን ሞያዊ ስልጠናታት ይወሃብ ኣሎ። እቲ ብጨንፈር ሃማመተ ዞባ ደቡባዊ ቀይሕ ባሕሪ ዝተወደበ ስልጠናታት ቴክኖሎጂ ኮምፒውተር፣ ስንጀር ከምኡውን ጽገና ፍሪጅን ኤር ኮንዲሽንን ዘጠቓልል እዩ። ድሮ 70 መንእሰያት ተጠቀምቲ ኮይኖም ከም ዘለዉ ዝሓበረ ሓላፊ ናይቲ ጨንፈር ኣቶ ዑስማን ዓብደልቃድር፣ ተመሳሳሊ ስልጠናታት ኣብ ኩላተን ንኡስ ዞባታት ደቡባዊ ቀይሕ ባሕሪ ከም ዝውደብ ሓቢሮም። ዕላማ እቲ ስልጠናታት ዓቕምታት መንእሰያት ብምምዕባል ኣድማዕትን ፈጠርቲ ስራሕን ንምግባሮም ምዃኑ ጠቒሱ ድማ፣ ሰልጠንቲ ነቲ ብኣደ ቋንቋ ብዝተዳለወ ጽሑፋት ዝወሃብ ዘሎ ስልጠናታት ብግቡእ ቀሲሞም ብውልቃዊ ጻዕሪ ከማዕብልዎን ኣብ ከባቢኦም ጸለውቲ ክኾኑን ተላብዮም። ህቦብላ ዝተሓወሶ ብርቱዕ ዝናብ ብዘስዓቦ ሓደጋ ኣገልግሎት ኣቋሪጹ ዝጸንሐ ንዓንድታት ቢምቢና ብሹኳን ሓውሲ ከተማ ሻምብቆን ኣገልግሎት ዝህብ መስመር ኤሌክትሪክ ተጸጊኑ። ጠንቂ እቲ ምቁራጽ ኣገልግሎት ምዕናው ካብ ባረንቱ ክሳብ ሻምብቆ ንዝተዘርግሐ መስመር ዝስከም ኣዕኑድ ምዃኑ ዝሓበረ ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት፣ ተጸጊኑ ኣገልግሎት ብምጅማሩ ሩፍታ ከም ተረኽበ ኣብሪሁ። ኣቶ ካሕሳይ ኣስዒቡ፣ ነቲ ሽግር ንምፍታሕ በዓል መዚ ሓይሊ ኤሌክትሪክ ኤርትራ ብሓፈሻ፣ ጨንፈር ዞባ ጋሽ ባርካ ድማ ብፍላይ ንዘካየድዎ ጻዕሪ ብምምጓስ፣ ተራ ምምሕዳር፣ ኮርፖሬሽን ዘራእትን ጥሪትን ከምኡውን ህዝቢ ልዑል ከም ዝነበረ ገሊጹ። ነበርቲ ብዝሃብዎ ርእይቶ፣ ብሰንኪ እቲ ዘጋጠመ ምቁራጽ ኣገልግሎት ኤሌክትሪሲቲ፣ ዕለታዊ መነባብሮኦምን ምምሕዳራዊ ኣገልግሎትን ብኣሉታ ተጸልዩ ከም ዝጸንሐ ብምጥቃስ፣ ዝረኽብዎ ዘለዉ ኣገልግሎት ዝተማልአ ንክኸውን ጉዳይ ቆጸርቲ ቆላሕታ ክግበረሉ ተላብዮም። ኣብ ንኡስ ዞባ ናቕፋ ብውሕጅ ተባሕጒጉ ዝኸይድ መሬት ንምርጋእ፣ ብህዝቢ፣ ሰራሕተኛታት ትካላት መንግስቲ፣ ተምሃሮን ሰልጠንቲ ቤት ትምህርቲ ማሕበራዊ ስነ ፍልጠትን ኣድማዒ ማእቶታዊ ንጥፈታት ምዕቃብ ሓመድን ማይን ተሰላሲሉ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ መሓመድ ሳልሕ መሓመድ ዓሊ ንኤሪና ኣብ ዝሃቦ ሓበሬታ፣ እቲ ብምትሕብባር ጨናፍር ሚኒስትርታት ትምህርትን ሕርሻን ከምኡውን ምምሕዳር ንኡስ ዞባ ዝተወደበን ዝተመርሐን መደብ፣ ኣብ ማይ ኩዖታት፣ ቀላጥ ቦታታት፣ ኣብያተ ትምህርትን ሕሩም ሕዛእትን ከም እተኻየደ ጠቒሱ፣ ብጠቕላላ 5000 ሜተር ዛላታትን 2800 ሜተር ኪዩብ ከትርታትን ክስራሕን ክጽገንን እንከሎ፣ ኣስታት 26000 ጎዳጉዲ ከም እተዃዕተ ኣረዲኡ። ብዘይካዚ፣ ኣብቲ ዝተጠቕሰ ከባቢታት 40000 ፈልስታት፣ ኣብ ትካላት መንግስቲ፣ ትካላት ማሕበራዊ ኣገልግሎትን መንበሪ ኣባይትን ድማ 23000 ፈልስታት ከም እተተኽለ ኣቶ መሓመድ ሳልሕ ብተወሳኺ ኣብሪሁ። እዚ ከምዚ ኢሉ እንከሎ፣ ለብዘበን ኣብቲ ንኡስ ዞባ ብዝተኻየደ 300 ተምሃሮ ዝተሳተፍዎ ወፍሪ ተምሃሮን ልምዓት፣ 15000 ሜተር ዛላታት ክስራሕ እንከሎ፣ 16000 ሜተር ከም እተጸገነ፣ ከምኡውን 16000 ፈልስታት ከም እተተኽለ ኣወሃዲ ወፍሪ ተምሃሮን ልምዓት ዞባ ሰሜናዊ ቀይሕ ባሕሪ መምህር ፍስሓጽዮን ተኪኤ ገሊጹ። ክቡራትን ክቡራንን ተዓዘብትና፣ ኣህጉራዊ ዜናታት ሒዝና ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኣሜሪካ ንትግባረ ኒውክለሳዊ ስምምዕ ኢራን መሊሳ ተደናጉዮ ከም ዘላ መንግስቲ ኢራን ትማሊ 22 ነሓሰ ወቒሱ። ኣሜሪካ ነቲ ስምምዕ ብዝምልከት ኣውሮጳዊ ሕብረት ንዘቕረቦ ናይ መወዳእታ ምዃኑ ዝተገልጸ እማመ ከም እተቐበለቶ እኳ እንተተሓበረ፣ ንትግባሪኡ ከምቲ ዝድለ ትንቀሳቐስ ከም ዘየላ እዩ ሚኒስትሪ ጉዳያት ወጻኢ ኢራን ኣረዲኡ። ብመሰረት እዚ ሓድሽ እማመ እዚ፣ ኣሜሪካ ኣብ ልዕሊ 17 ባንክታትን 150 ትካላትን ኢራን ኣጽኒዓቶ ንዝጸንሐት እገዳ ከተልዕሎ፣ ኣምሳይኡ ኢራን ድማ ንኒውክለሳዊ መደባታ ገደብ ክትገብረሉ እያ። ብዘይካዚ እቲ እማመ ኣብ ባንክታት ደቡብ ኮርያ ደስኪሉ ከም ዘሎ ዝግለጽ ልዕሊ 7 ቢልዮን ዶላር ናይ ኢራን ገንዘብ ክልቀቕ ዝብል ነጥቢ ከም ዝርከቦ እዩ ዝጥቀስ። እቲ እማመ ብኣሜሪካን ኢራንን ተቐባልነት ረኺቡ ምስ ዝጸድቕ፣ ኣብ 2015 ኣብ ዝተበጽሐ ስምምዕ ጸኒዓ ንዝጸንሐት ኢራን ዓቢ ዓወት ምዃኑ እዮም ተንተንቲ ፖለቲካ ዝጠቕሱ። ብሚኒስተር ጉዳያት ወጻኢ ሑሴን ኣሚር ዓብዱላህያን ዝምራሕ ላዕለዋይ ልኡኽ ኢራን ኣብ ሰለስተ ሃገራት ኣፍሪቃ ዑደት ንምክያድ ሎሚ 23 ነሓሰ ማሊ ኣትዩ። እቲ ላዕለዋይ ኢራናዊ ልኡኽ ድሮ ምስ ሰብ መዚ መንግስቲ ማሊ ተራኺቡ፣ ኣብ ምምዕባል ቁጠባ ብሓፈሻ፣ ንግድ ድማ ብፍላይ ዘተኮረ ዝርርብ ከም ዘካየደ ተገሊጹ። ላዕለዋይ ልኡኽ ኢራን ዑደቱ ብምቕጻል ናብ ታንዛንያን ዛንዚባርን ክቕጽል ምዃኑ ኣፍሊጡ ኣሎ። እቲ ልኡኽ ምስ መንግስታት ናይተን ሃገራት ቁጠባውን ዲፕሎማስያውን ስምምዓት ክኽትም ትጽቢት ይግበረሉ። ኣብ ፓኪስታን ካብ ዝሓለፈ ወርሒ ሓምለ ብዝወቅዕ ዘሎ ዝናብ ዝሰዓበ ሓደጋታት ዕልቕልቕን ምህማም መሬትን ልዕሊ 780 ሰባት ከም ዝሞቱ ጸብጻባት ሓቢሮም። በቲ ተፈጥራዊ ሓደጋታት ኣብ ልዕሊ 95,000 ኣባይቲ ዕንወት ስለ ዝወረደ፣ ኣሽሓት ሰባት ብዘይ መጽለሊ ከም ዝተረፉ እቶም ጸብጻባት ብተወሳኺ ኣረዲኦም። ብዘይካዚ፣ ብሰንኪ እቲ ዕልቕልቕ ኣብ ቁጠባ ፓኪስታን ናይ ቢልዮናት ዶላር ክሳራ ከም ዝወረደ ሰብ መዚ እታ ሃገር ኣፍሊጦም። ኣብቲ ከባቢ ዝወቅዕ ዘሎ ዝናብ ገና ንዝመጽእ ወርሒ መስከረም ክቕጽል ከም ዝኽእል ይእመት ብምህላው፣ ኩሉ መዳያዊ ክሳራታት ከይውስኽ ተሰጊኡ ኣሎ። ኣብ ፓኪስታን ጥራይ ዘይኮነ፣ ኣፍጋኒስታን ኣብ እትርከበን ካልኦት ሃገራት ኤስያ እውን ብሓደጋታት ዕልቕልቕ ተመሳሳሊ ክሳራታት ይወርድ ከም ዘሎ ጸብጻባት ይጠቕሱ። ቻይና ጠፈራዊ ምርምር ኣብ ምክያድ እትነጥፍ ሳተላይት ሎሚ 23 ነሓሰ ብዓወት ከም ዝወንጨፈት ሓቢራ። እዛ ሓዳስ ሳተላይት ብፍላይ ኣብ ስነ ፍልጠታዊ ምርምር ከምኡውን ኣብ ምትእትታው ሓድሽ ቴክኖሎጂ ዘተኮረ መጽናዕቲ ከም እተካይድ ማእከል ምርምር ጠፈር ቻይና ሓቢሩ ኣሎ። ጠፈራዊ ምርምር ንምድንፋዕ ናይ ገዛእ ርእሳ መደበር እትሃንጽ ዘላ ቻይና፣ ኣቐዲማ ኣብ ኣከባብን ካልእ ጽላታትን ምርምር ዘካይዳ ልዕሊ 430 ሳተላይታት ብዓወት ከም ዝወንጨፈቶም ጸብጻባት የረድኡ። ቻይና ኣብዚ ዓመት እዚ ክዛዘም ምዃኑ ናብ እትገልጾ ዘላ መደበር ጠፈር ንመጽናዕቲ ዘገልግል ላቦራቶሪ ንምውዳድ ዘኽእል መሳርሒታት ከም ዝለኣኸት ይዝከር። እቲ ገስጋስ ቻይና ኣብ 2030ታት ንጠፈራዊ ጽላት ክትዕብልሎ ኣውጺኣቶ ንዘላ መደብ እወታዊ ድፍኢት ዝፈጥር ምዃኑ ኸኣ ክኢላታት ናይቲ ዓውዲ ይጠቕሱ። ጠፈራዊ ገስጋስ ቻይና ነታ ካብ ቀንዲ መቀናቐንታ ኮይና ዘላ ኣሜሪካ ዘቕስን ከም ዘይኮነ እዩ ተንተንቲ ዝገልጹ። ሽበራዊ ጉጅለ ኣልሸባብ ንምጥፋእ ህዝቢ ሶማል ጥርናፊኡን ምትሕብባሩን ክሕይል ቀዳማይ ሚኒስተር ናይታ ሃገር ሓምዛ ዓብዲ ባረ ጸዊዑ። እቲ ሽበራዊ ጉጅለ ከይተደምሰሰ ህዝቢ ቀሲኑ ከም ዘይነብር ዝጠቐሰ ቀዳማይ ሚኒስተር ሓምዛ፣ ንምቅላሱ ኣብ መንጎ ህዝቢ፣ ኣባላት ሰራዊት፣ ሓይልታት ጸጥታን ፖሊስን ውህደት ክህሉ ትማሊ 22 ነሓሰ ተማሕጺኑ። ኣብ ዝሓለፈ ሰሙን ኣብ ከተማ ሞቃዲሾ ኣብ ሆቴል ዝተፈጸመን 21 ሰባት ዝቐዘፈን መጥቃዕቲ ኣልሸባብ ኣብታ ከተማ ንዝጸንሐ ጸጥታዊ ዘይምርግጋእ ከም ዘኽረሮ እዩ ዝጥቀስ። በቲ መጥቃዕትን ንዕኡ ስዒቡ ዝተኻየደ ምልውዋጥ ተኹስን 117 ሰባት ከም ዝቖሰሉ እዮም ጸብጻባት ዝጠቕሱ። ኣልሸባብ ቅድሚ 10 ዓመታት ካብ ቀንዲ ከተማታት ሶማል ከም ዝወጸ እኳ እንተተገልጸ፣ ኣብ ርእሰ ከተማ ሞቃዲሾ ሰሊኹ ብምእታው ብዘካየዶ ተደጋጋሚ መጥቃዕትታት ግና ሰብኣውን ጸጥታውን ክሳራታት ከውርድ ምጽንሑ ጸብጻባት ይሕብሩ። ኣብ ዲሞክራሲያዊት ሪፓብሊክ ኮንጎ ሓድሽ መልከፍቲ ሕማም ኢቦላ ከም እተራእየ ሚኒስትሪ ጥዕና እታ ሃገር ትማሊ 22 ነሓሰ ኣፍሊጡ። እዚ ሓድሽ ጅር ቫይረስ እዚ ኣብ 2018 ከምኡውን 2020 ኣብታ ሃገር ምስ ዝተላብዐን 2300 ሰባት ዝቐዘፈን ቫይረስ ከም ዝመሳሰል ክኢላታት ጥዕና ኮንጎ ሓቢሮም ኣለዉ። መንግስቲ ዲሞክራሲያዊት ሪፓብሊክ ኮንጎ ነዚ ኣብ ከተማ ቤኒ ዝተራእየ መልከፍቲ ብኣግኡ ንምግታእ ዕቱብ ስራሕ ክካየድ ጸዊዑ ኣሎ። ኣብ ዲሞክራሲያዊት ሪፓብሊክ ኮንጎ ካብ 1967 ንደሓር ብውሕዱ 14 ግዜ መልከፍቲ ሕማም ኢቦላ ከም ዝተኸስተ ጸብጻባት ጥዕና የረድኡ። ኣብ ኣህጉር ኣውሮጳ ኣብዚ ዓመት እዚ ሓደጋታት ባርዕ መሮር ናይ ዘስዓቦ መጠን ትፋእ በከልቲ ጋዛት ኣብ ውሽጢ ዝሓለፈ 20 ዓመታት እቲ ዝለዓለ ምዃኑ ጸብጻባት ኣከባቢ ሓቢሮም። ኣብታ ኣህጉር ዓመተ 2022 ብፍላይ ኣብ ደቡብ ምዕራብ ኣውሮጳ ዝለዓለ ሓደጋታት ባርዕ መሮርን ሳዕቤናቱን ዝተኸስተላ ምዃና እዮም እቶም ጸብጻባት ዝጠቕሱ። ፈረንሳ፣ ስጳኛን ፖርቱጋልን በቲ ሓደጋ ሕልፊ ካልኦት ሃገራት ከም እተሃስያ ዝሓበሩ እቶም ጸብጻባት፣ ኣብ ሰለስቲአን ሃገራት ዓሰርተታት ኣሽሓት ሄክታር ከም እተሃሞኸን ከቢድ ብከላ ኣየር ከም ዝሰዓበን ኣረዲኦም። ኣብ ፈረንሳ ካብ ዝሓለፈ ወርሒ ሰነ ክሳብ እዚ ሒዝናዮ ዘለና ወርሒ ብዝተኸስተ ሓደጋታት ባርዕ መሮር ልዕሊ 600 ትርብዒት ኪሎ ሜትር ጫካ ከም እተሃሞኸን ኣስታት 1 ሚልዮን ቶን ካርቦን ዳይኦክሳይድ ናብ ኣየር ከም እተጸንበረን እዩ ዝግለጽ። ዓመት 2022 ብደረጃ ዓለም ብሰንኪ ሓደጋታት ባርዕ መሮር ዝለዓለ ብከላ ኣየር ዝተረኣየላ ምዃና እውን ይግለጽ እዩ። እዚ ብደረጃ ዓለም ብሓፈሻ፣ ብኣውሮጳ ድማ ብፍላይ ተኸሲቱ ዘሎ ክቱር ዋዒ ጠንቂ ሓደጋታት ባርዕ ጥራይ ዘይኮነ፣ ጠንቂ ከቢድ ደርቂ እውን ይኸውን ከም ዘሎ እዩ ዝሕበር። ክቡራትን ክቡራንን፣ ዜናዊ መሰናድኦና ንምዝዛም ኣርእስተ ዜና ክደግመልኩም። ኣብ ንኡስ ዞባታት ኣቑርደትን ላዕላይ ጋሽን ዝራእቲ ኣብ ጽቡቕ ደረጃ ከም ዝርከብ ተገሊጹ። ኣብ ከተማ ዓሰብ ንመንእሰያት ተምሃሮን ሰራሕተኛታትን ሞያዊ ስልጠናታት ይወሃብ ኣሎ። ኣብ ንኡስ ዞባ ሻምብቆ ህቦብላ ኣብ ዘስዓቦ ዕንወት ተቋሪጹ ዝጸንሐ ኣገልግሎት ኤሌክትሪሲቲ ጽገና ተገይሩሉ። ኣሜሪካ ንትግባረ ኒውክለሳዊ ስምምዕ መሊሳ ተደናጉዮ ከም ዘላ መንግስቲ ኢራን ወቒሱ። ላዕለዋይ ልኡኽ ኢራን ኣብ ሰለስተ ሃገራት ኣፍሪቃ ዑደት የካይድ ኣሎ። ኣብ ፓኪስታን ብሓደጋታት ዕልቕልቕን ምህማም መሬትን ልዕሊ 780 ሰባት ከም ዝሞቱ ተገሊጹ። እምበኣርከስ ክቡራትን ክቡራንን ተኸታተልትና፣ ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና እናሓድገኩም ብወገንና ብሩኽ ምሸት።